ኣርባዕተ መንእሰያት ናብ ኤውሮጳ ንምእታው ኣብ ዳሕረዋይ ክፋል መርከብ ተሓብኡ ጉዕዞኦም ጀመሩ። እታ መርከብ ግን ናብ ኤውሮጳ ዘይኮነት ናብ ብራዚል እያ ትኸይድ ነይራ። ኣብቲ ኣዝዩ ሓደገኛ ዝኾነ ቦታ ኮይኖም ከኣ ንክልተ ሰሙን ተጓዒዞም ንኣትላንቲካዊ ውቅያኖስ ሰንጢቖም ናብ ኤውሮጳ ዝሓሰቦ ግና ብራዚል ኣተዉ። እቲ ጉዕዞ ከመይ ነበረ? ነዚ ኩሉ መዓልታት ከ ብኸመይ ሓሊፎሙ? ከምዚ እንተዘጋጥመኩም እንታይ ምስ በልኩም? ብጣዕሚ ዘገርም ሓቀኛ ዛንታ እዩ። ብኡ መጠን ድማ ንሰማዒኡ ዘደንጸወን ዘገረመን። ናብ 27 ሰነ ኣብ ዘወግሕ ፈርቂ ለይቲ ሕልፍ ምስ በለ፣ ሮማ ነቲ ነዊሕ ግዜ ክወሓሎ ዝጸንሐ መግቢ ሒዙ ብጸልማት ናብታ ኣብ ወደባዊት ከተማ ሌጎስ ተጸጊዓ ዝነበረት ናይ ንግዲ መርከብ ተጸግዐ። ሮማን ብቐትሪ ነታ 190 ሜትሮ ቁመት ዝነበራ ነዳዲ ጽዒና ዝነበረት መርከብ ምስ ረኣዩ፣ ኣብታ መርከብ ተሓቢኡ ናብ ኤውሮጳ ክኣቱ ወሲኑ። ሮማን ኣብታ መርከብ ክሕብኣሉ እኽእል እየ ኣብ ዝበሎ ታሕተዋይ ክፋል እታ መርከብ ዝርከብ ንኣንፈት እታ መርከብ ዝቆጻጸርን ነቲ ነታ መርከብ ንክትንቀሳቐስ ዝሕግዝ ዓቢ ዘዋሪ ኣካል ዝሓዘ ዝሽከም ኣካል እዩ ከም መሕብኢ ክጥቀመሉ ሓሲቡ። ናብቲ ቦታ ንክበጽሕ ከኣ ሓደ ገፋፊ ዓሳ ብንእሽተይ ጀልባ ናብታ መርከብ ኣጸጊዕዎ ሰልዲ ኣይሓተተንን ክኸይድ ከም ዘለኹ ስለ ዝተረድአ ኣብጽሕ ኣቢሉኒ ተመሊሱ ብምባል ነቲ በዓል ጀልባ ዋላ ሓንቲ ከም ዘይክፈሎ ይሕብር። ወዲ 35 ሮማን ነቲ ንመንገዲ ክኾነኒ ዝበሎ መግቢ ብገመድ ኣብ ዝባኑ ኣሲሩ ናብታ መሕብኢተይ ዝበላ ክፋል እታ መርከብ ምስ ደየበ፣ ኣብቲ ጸልማት ካልኦት ንተመሳሳሊ ዕላማ ዝደየቡ ሰለስተ ሰባት ጸንሕዎም። እርኢ ምስ ኣበልኩም ሰንቢደ፣ እንተኾነ ጸለምቲ ከማይ ምዃኑ ምስ ፈለጥኩ ተረጋጊዐ ይብል። ከይረኣይ ወይ ከይተሓዙ ስለ ዝፈርሑ እዞም ኣርባዕተ መንእሰያት ን15 ሰዓታት ብዓብዪ ጸጥታ እዮም ኣብቲ ቦታ ተሸጒጦም። ኩሎም ዕላምኦም ናብ ኤውሮጳ ንምእታው ምዃኑ ብሕሹኽታ ተረዳድኡ። ኣብ መንጎ ግን ኣብ ላዕለዋይ ክፋል እታ መርከብ ብርቱዕ ምልውዋጥ ዘረባ ክሰምዑ ጀመሩ። ንኡ ተኸቲሉ ኸኣ እቲ ኣብ ትሕቲኦም ዘሎ ማይ በቲ ሞተር ናይታ መርከብ ክዘራረግ ጀመረ። እዚ እታ መርከብ ንጉዕዞ ትዳሎ ከም ዘላ ዘርኢ እዩ። ንኦም ከኣ ስግኣት ዝሓዘ ብስራት እዩ። ቀዳመይቲ መዓልቲ ካብ ወደብ ሌጎስ ተበጊሶም ካብታ ከተማ እናረሓቑ ኣብ ዝኸድሉ፣ እቲ ዝተሓብኡሉ ቦታ ሓደገኛን ዘይምቹእን ከም ዝኾነ ክርድኦም ግዜ ኣይወሰዱን። እቲ ዘለዎ እታ መርከብ ኣንፈት ኣብ ትቕይረሉ፣ ካብ መስመራ ኣብ እትወጽኣሉ ዝንቀሳቐስ ኣካል ኮይኑ፣ እዞም ኣርባዕተ መንእሰያት ምስ ነፍሲ ወከፍ ምንቅስቓሱ ንኸይወድቁ ወትሩ ድሉዋት ክኾኑ ኣለዎም። ኣብታ መርከብ ምስ ሮማን ዝነበረ ካልእ ናይጄርያዊ የየ እዩ። የየ ንስድርኡ ከይነገረ ካብ እንዳ ሓፍቱ ተበጊሱ ናብ ወደብ እታ ከተማ ኣምሪሑ። እታ ኪን ዌቭ ዝተባህለት መርከብ ክትብገስ ትዳሎ ከም ዘላ ኣፍልጦ ጸኒሕዎ እዩ። ከም የየን ሮማን ዝኣመሰሉ ብዙሓት ናይጄርያውያን ካብታ ሃገር ናብ ስደት ከምርሖ ምርኣይ ኣብ ናይጄርያ ንቡር ተርእዮ ኮይኑ ዘሎ። ካብቶም ብመንገዲ ሰሓራ ማእከላይ ባሕርን ሰጊሮም ናብ ኤውሮጳ ክኣትዉ ዝፈተኑ ኣብዚ ዓመት ጥራይ ብውሑዱ 1200 ናይጄርያውያን ከም ዝሞቱ ጸብጻባት ሕቡራት ሃገራት የረድእ። እቶም ክልተ ምስ ሮማን የየን ዝተጓዓዙ ናይጄርያውያን ዊልያም ዘዚም ዝበሃሉ ኣብ መጀመርታ መዓልታት ጉዕዞ ብዙሕ ዘረባ ከይተለዋወጡ እዮም ሓሊፎሞ። መርከብ ኪን ዌቭ ብወገና 3500 ማይል ሰንጢቓ ናብ ብራዚል ትሕምበብ ዘላ። ሓሙሽቲ መዓልቲ። ኣብ ሓሙሻይ መዓልቶም ንበዓል ሮማን የየን ዘስግእ ኩነት ተፈጠረ። ኩሎም ብዋሕዲ ድቃስ ክዳኸሙን ምስኦም ዝነበረ መግቢ ክውዳእ ብምጅማሩ ከሻቐሉ ጀመሩ። ቀልቀል ክወጹ ምስ ደልዩ እውን ኣብ መዓንጥኦም ብገመድ ተኣሲሮም ኣብ ጫፍ ናይቲ ሓጺን ኮፍ ኢሎም እዮም ዝሸኑ። ማዕበል ኣብ ዝበርትዓሉ ኸኣ ብብርቱዕ ማይ ክግጨቡ ጀመሩ። እቲ ማዕበል ከይወስደና ኩልና ክንፈርሕ ጀመርና ድሕሪ ምባል ቅድሚ ሕጂ ውቅያኖስ ብዓይነይ ርእየ ኣይፈልጥን እየ። ኣብ ቴሌቪዥን ንሓደገኝነት ማዕበላት ዘርኢ ፊልምታት ተዓዚበ ይፈልጥ እየ። ኣብ ከምዚ ኩነታት ድቃስ ብፍጹም ዘይሕሰብ እዩ። እቲ ኣብ ትሕቴና ዝነበረ ሞተር 24 ሰዓታት ኣየዕርፍን እዩ። ንሕና ኸኣ ብተመሳሳሊ ዓይንና ሰላም ኣየበልናን ይብል ሮማን። ሓሙሸይቲ መዓልቲ ኸኣ ምስ ብርቱዕ ማዕበል እናተቓለሱ እዮም ኣሕሊፎማ። መዓልቲ ብለይቲ፣ ለይቲ ብቐትሪ እናተተኻኽአ ኣብ ዝኸደሉ፣ እዞም ኣርባዕተ መንእሰያት ከኣ እናተዳኸሙ ተስፋ እናቖረጹ ክኸዱ ጀመሩ። ሮማን በታ ኣብ ኢዱ ዝኣሰራ ሰዓት ገይሩ ሰዓት ደጋጊሙ ይርኢ። ዕለት ክንደይ ከም ተበገሱን ዕለት ክንደይ ከም ዘለኑን ምስ መጓዓዝቱ እሒን ምሒን ይበሃል። ጉዕዞኦም መዓስ ከም ዝዛዘም ርግጸኛ ስለ ዘይኮኑ፣ ነቲ ሒዞሞ ዝነበሩ መግቢ እናቆንጠሩ እዮም ዝጥቀሙ ነይሮም። ምስ ምንዋሕ ግዜ ከናፍሮም ክደርቕን ዳርጋ ብርቱዕ ቅርጸት ክገብረሎም ጀመረ። እንተኾነ ምስዚ ኩሉ ነንሕዶም እናተሓጋገዙ ከይወድቁ ይደጋገፉ ነበሩ። 10ይቲ መዓልቲ። 10ይቲ መዓልቲ እዞም ኣርባዕተ ተጓዓዝቲ እቲ ዝነበሮም መግብን ናይ መወዳእታ ንጣብ ማይ ዘጸንቀቑላ መዓልቲ እያ ነይራ። ኩሎም ከኣ ብጥሜትን ብጽምእን ክጥቅዑ ጀመሩ። የየ ነታ መዓልቲ ክዝክር ከሎ፣ እታ መዓልቲ እታ ናይ መወዳእታ እያ ዝበልኩላ መዓልቲ እያ ድሕሪ ምባል መልሓሱ ነቒጹ፣ ንመጀመርታ ግዜ ኸኣ ኣገዳስነት ማይ ክሳብ ክንደይ ከም ዝኾነ ከሰላስል ጀሚሩ ይብል። ኣብ ከምዚ ሕሞት ወዲ ሰብ ምስሓቕ ኣይሓድግን እዩ። ያየ ሓንቲ ተስፍኦም ማይ ክወቅዕ ምጽባይ ጥራሕ ምዃኑ ምስ ሓበሮም፣ ኩሎም ብሓባር ክስሕቑ ጀመሩ። እንተወቅዐኸ ኣብ ምንታይ ከዕቑርዎ? ዝናብ እንተጀሚሩ ማዕበል ምብርትዑ ኣይተርፍን እዩ። ምብርታዕ ማዕበል ከኣ ንጉዕዞም ከጸንክሮ እዩ። እዚ ንሶም ኣይገመትዎን። ሰዓታት ካብ ንቡር ንላዕሊ ዝምጠጥ ዘሎ ኮይኑ ተሰምዖም። ምስ ጥሜትን ጽምእን ሓንቲ ሰዓት ልዕሊ ሓደ መዓልቲ ኮይናቶም። ጽምእን ጥሜትን እንተሎ ሰዓታት ይነዊሑ። ንጽባሒት ሮማን ሓንቲ መትሓዚ ብሽኮት ብገመድ ኣሲሩ ናብቲ ፉፍ ዝብል ዝነበረ ውቅያኖስ ኣውሪዱ ምስ ሰሓባ ቁሩብ ጨው ማይ ሓዘት። ከምኣ እንዳገበሩን መልሓሶም ከተርክሱ ጀመሩ። ኣብ መበል 12 መዓልቲ ብሰንኪ ጨው ማይ ምስታዩ የየ ከምልሶ ጀመረ። ነብሱ ክቆጻጸረሉ ዝኽእል ሓይሊ ኣይነበሮን። እቶም ካልኦት ክሕዝዎም ብተመሳሳሊ ነብሶም ከቢዶም ነይሩ። ተጋዲለ ሒዘ መሊሰ እምበር ናብቲ ሓው ዝበለ ውቅያኖስ ምወደቐ ነይሩ ይብል ሮማን። እዞም ኣርባዕተ መንእሰያት ኩነታቶም ካብ ጥሜት ሰጊሩ ናብ ጥቓ ሞት እዮም በጺሖም። ሮማን ንህሉው ኩነታት እንተረስዖ ምባል ነቲ መወዳእታ ዘይብሉ ውቅያኖስ እናተዓዘበ ክሓስብ ጀመረ። ኣብ መበል 13 መዓልቶም ከኣ ብጀክኦም ብጀካ እታ መርከብ ካልእ ዝንቀሳቐስ ኣካል ኣብ ውሽጢ እቲ ውቅያኖስ ክዕዘብ ጀመረ። ክንዲ ገለ ዝኸውን ዓሳ ነባሪ። ሮማን ብዝኽሪ ንድሕሪት ምልስ ኢሉ፣ ዓሳ ነባሪ ብዓቢኡ ከኣ ክንድዚ ዝገዝፍ እንስሳ ንመጀመርታ ግዜ ዝርኢ ዘለኹ ይብል። ንዝኾነ ኣብ ዓድና ዘሎ ሰብ ዓሳ ነባሪ ርእየ እንተዝብሎ ሓሳይ ምበለኒ። ነቲ ዓሳ ክርኢ ከኣ ጥሜተይ ጽምኤይ ረሲዐ ልክዕ ከምዚ ቴሌቪዥን ዝርኢ ዘለኹ ንነዊሕ ግዜ ተዓዚበዮ ይብል። መበል 14 መዓልቲ። ኣብ መበል 14 መዓልቶም ካብ ርሑቕ ብርሃን ክርእዩ ጀመሩ። እታ መርከብ ፍጥነታ ክዝሕል ስለ ዝተሰምዖም ኩሎም ነንሕዶም ብዘይ ቃል ክጠማመቱ ጀመሩ። ከይጸንሑ ካብ ርሑቕ መሬት ረኣዩ። ጀልባ ናብታ መርከብ ገጻ ክትመጽእ ተዓዘቡ። መርከብ ኬንዌቭ ደው ኢላ፣ ሓደሽቲ ባሕረኛታት ናብታ መርከብ ብጀልባ መጺኦም ክስቀሉ ኣብ ዝፈተንሉ፣ ነዞም ኣርባዕተ ናይጀርያ መንእሰያት ረኣይዎም። ሓደ ካብቶም ባሕረኛታት፣ "ኣበይ ከም ዘለኹም ፈሊጥኩም ዲኹም?" ኢሉ ሓተቶም። ሮማን ዝተሓተቶ ክምልስ ኣብ ዝፈተነሉ፣ ጎረሮኡ ደሪቑ ስለ ዝነበረ ድምጺ ከውጽእ ኣይከኣለን። እታ ጀልባ ኣብ ዘለዎ ገዲፋቶም ተኣዝረት። ድሕሪ 2 ሰዓታት ግና ፖሊስ ብካልእ ጀልባ መጽኦም። ሓደ ፖሊስ ኣብ ብራዚል ኢኹም ዘለኹም ብምባል ማይ ዝመልአ ጎማ ኣቐበሎም። ብሓገዝ እቶም ፖሊስ ካብቲ ዝነበረ ወሪዶም ከኣ ድሕሪ 14 መዓልታት ንመጀመርታ ግዜ እግሮም ኣብ ንቑጽ መሬት ረገጸ። ድሕሪ 2 ሰሙን ከኣ ንመጀመርታ ግዜ ምስ ስድርኦም ብቴሌፎን ተዘራረቡ። ሮማንን የየን ኣብ ብራዚል ክንነብር ኢና ክብሉ እንከለዉ፣ ዊልያምን ዘዘን ግን ናብ ናይጄርያ ክምለሱ ስለ ዝወሰኑ ናብ ናይጄርያ ተመልሱ።